سلام كبرات تخاتلتي داسني اكسترا نحجي بستدالوه علتا وزيناتات اب اثيوبيا زلو كوناتات مغلب كبيد برد كندبدبينا زباله كونوريل ملسي كونداليس الرئيس مغلصي دكتور دبرصين ገብረ ሚካኤል ሱዳን ካብ ዝርብ ግድብ ሕዳሴ ምን ሰሓባን ካልእን ዘደሰ ዜናታት ሒዘልኩም መጽለኹ ኣብዛ ቻነል ናይ ወትር ተኸታተልትን ምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም أبزئ وانا بإثيوبيا أمونغو كلل تግራይን فدرالاو መንግስትን ዝካየድ ዘሎ ኩናት ክልተ ሰሙን ይሕሊፉን ኣብ ሳልሳይ ሰሙን ገጹ ይኸደሉ ኣብ ዘሎ ግዜ ሓይልታት ፈደራላዊ መንግስቲ ኢትዮጵያ ከተማታት ኣኽሱም ዓድዋ ዓዲግራት ኣብ ትሕቲ ቁጽሮም ብምእታው ናብ ርእሰ ከተማ ተክልል ዝኾነት መቐለ ይጉስጉሱ ከም ዘለው እዮም ዝገልጹ ዘለው ነዚ ኩናት ኣመልኪተ ኸኣ ሕጂ ሓንቲ ዘጋርዲያን እትበሃል ማዕከን ዜና ካብ ሓደ ምስጢራዊ ዝበለቶ ጸብጻብ ውድብ ሕቡራት ሃገራት ነቲ ውግእ ከመይ ከም ዝርእዮ ሓበሬታ ኣውጽያ ዘላ እቲ ተማዕከን ካብቲ ምስጢራዊ ፋይላት ውድብ ሕቡራት ሃገራት ረኺበዮ ዝበለቶ ጸብጻብ ከም ዝሕብሮ ኸኣ ውድብ ሕቡራት ሃገራት ምስ ዝተፈላለዩ ናይ ረድኤት ዘይመንግስታውያን ውልቀ ሰባት ድሕሪ ዝገበሮ ቃለ ምሕተት ካብቲ ነቲ ውግእ ዝካየደሉ ዘሎ ቦታ ዘለዎም ፍልጠት መሰረት ብዝሃብዎ መግለጺ እቲ ውግእ ወላ ሕጂ ከም መግለጺ ፈደራላዊ መንግስቲ ወተሃደራት መንግስቲ ከተማታት እንዳሓዙ ይደፍኡ ኣለዉ እንተተባሃለ ሓይልታት ትግራይ ኣብቲ ኣብ ምብራቕ መቐለ ዝርከብ በሪኽ ጎቦታትን ኣጻድፍን ክከላኸልሉ ቀሊል ብምዃኑ ኣብኡ ዓሪዶም እዚ ውግእ ካብ ሓደ ኣብ ሓፂር ግዜ ዝውዳእ ኩናት ናብ ሓደ ኣነ እዚ ሓስኩ እቲ ከምዚ ዝኣመሰለ ቦታ ተሰዓረ ዝበሃለሉ ነዊሕ ግዜ ዝወስድ ውግእ ክኸውን ከም ዝኽእል ፍርሒ ከም ዘለዎም እቲ ምስጢራዊ ጸብጻብ ናይ ውድብ ሕቡራት ሃገራት ከም ዝገለጸ እታ ማዕከን ሓቢራ እታ ማዕከን ወሲኻ እዚ ውግእ ከምቲ እቲ ምስጢራዊ ዶኩሜንት ገሊጽዎ ዘሎ እንድሕር ኮይኑ ኣብቲ ብብዝሒ ቀልውላው ዝረኣየሉ ዘሎ ዞባ ሓድሽ ዘይምርግጋእ ተፈጢሩ ሓያል ዝኾነ ሰብኣዊ ቀልውላው ተኸቲሉ ኢትዮጵያ ናብ ሓደገኛ ኣንፈት ከምርሓ ከም ዝኽእል እዩ ጸብጺቡ ዝርከብ ኣብ መቐለ ብታንክታትን ከቢድ ኣጽዋርን ዝተሰነየ ከቢድ ኩናት ክካየድ ከም ዝኽእል ሰራዊት ኢትዮጵያ ኣንፊቱ ተሓባባሪ ሜድያ ሰራዊት ኢትዮጵያ ኣብ ግንባር ራያ ኮሎኔል ደጀነ ጸጋዬ ሓይልታት መንግስቲ ክሳብ ሕጂ ኣብ ዝተኻየደ ኩናት ኣብ ልዕሊ ሰብን ንብረትን ዝኾነ ጉድኣት ከም ዘይወረዱ ግን ኣብ ከተማ መቐለ ነቶም ዝድለዩ ዘለዉ ሓለፍቲ ሕወሓት ህዝቢ ከርሕቖም እንድሕር ዘይክኢሉ ኣብታ ከተማ ብዝካየድ ናይ ታንክታትን ከቢድ ብረትን ደብዳብ ነብሶም ከውፅኡ ድሕሪ ምሕባር ድሕሪኦም ምሕረት ዝበሃል ከም ዘየለ ተዛሪቡ እዚ ናይ ኮሎኔል ደጀነ ጸጋዬ ቃላት ግና ኣብ ማሕበራዊ ገጻት ኢንተርኔት በተደጋጋሚ ከዘርጋሕ ብዝጀመረሉ ግዜ እታ ቅድሚ ሕጂ ኣብ ትሕቲ ፕሬዚደንት ኦባማ ኣብ ሚኒስትሪ ወጻኢ ጉዳያት ሓላፊት ጉዳያት ኣፍሪቃ ዝነበረት ኣብ ትሕቲ ባይደን ድማ ሚኒስተር ወጻኢ ጉዳያት ወይ ድማ እቲ ናይ ቀድም ስልጣና ማለት ሓላፊት ጉዳያት ኣፍሪቃ ክትከውን ዝለዓለ ተኽእሎ ኣለዋ ዝበሃል ሱዛን ራይስ بمنقد علاو ناي تويتر حسابا غيرا نتقالات نايتن مقاله كندبدبينا زبله كونريل بخال ازرربا ناي كوينات غبن كتبليا غليص اتزلا مع كان زينا رويترس ن بريزيدنت كلل تግራይ دكتور دبرصين ገብረ ሚካኤል بمنقد ناي صحف ملእخت رخيبات تخم زلان بزعبات مقاله تخيبيبا زبل زربا كوم دما زلو كنتا تملكيتو اب سددلا صحف حيلتات تግራይ اب دبوب تكلل اب زركب ግንባራት نحيلتات فدرالي كلاخلو كم زلون كاب عد ግራት نسمين اب زلو كبابون حيال وق يكايد لدحر مبال نسوم دليتهم مقاله كخبوبيو يخون امبر حيلتات فدرال جينا ابدوباو جنبر كابت قدم سومن زنبروا حنتي انشن قدمتون اي حالفون على زبل ملእخت كم سددليا مع كان زينا رويترز حبيرا زلا اتا مع كان نزم مقاله استاد دحر مزرغها ابت كبابي غازيطنياتات كياتو كلكلات زلو بمخانم كم دما مرخبيتات تعاصي بمهلاو بخلتي ان وغنات زقرب زلو حبريتا بناصا زي شاروا اكل كراغاغص كبيت كوينو خم زلو يا غليصا قدمي منستر إثيوبيا دكتور أبي أحمد حيلتاتو نام مقاله يغسغسو ኣብ ዘለውሉ ግዜ حيلتات مكلخال تግራይ كوم دما مرحتي إيدوم كوبو ጻውዒ ተቕሪቡ ተቀዳማይ ሚኒስተር መግለጺኡ ኣብቲ ዝካየድ ዘሎ ውግእ حيلتاتو ዳንሻ ሑመራ ሽረ ሸራሮ ዓድዋ ኣኽሱም ጨርጨር መሆኒ ኮረምን ኣላማጣን ኣብ ትሕቲ ቁጽጽሩ ከም ዘእተወን ኣብ ከተማታት ሽረን ኣኽሱምን ኣብ ዝኣተውሉ ግዜ ድማ ህዝቢ ንሓይልታት መከልኻል ብሓጎስ ተቐቢሉ መግቢ ይማቆሎም ከም ዝነበረን ተሓቢኦም ዝነበሩ ሓይልታት ትግራይ ከዓ ናብ ወተሃደራት ፈደራል أغريبهم أتو وجه السلامويين سبات أبقى مزقتوين يرد حرمبال حجينا مقلب زمرح زلو وجه حدا حزب مس حيلتات مكل خالت حبابيرو نمرحته هو حد كتحز كلاي حيلتات أبلات فولي حيلن ملشان تجراي أوشت السبعان كل التنسعاتات إيدهم كوبو سلسته مرحته حوحات أوشت السبعان كل التنسعاتات إيدهم كوبو حاتيتيو سالسين نيمود أتم عرفنا يتوج جميرو خمسة لزفلتا
ሃገሩ ሱዳን ካብቲ ምስ ኢትዮጵያን ግብፅን ብዛዕባ ግድብ ሕዳሴ ኢትዮጵያ ክትገብሮ ዝጸንሐ ዝርብ ንመጀመርታ ግዜ ከም ዘንሰሓበት ተገሊጹ። ኣብዚ እዋን ግድብ ሕዳሴ ኣብ መንጎ ግብፅን ሱዳንን ኢትዮጵያን ሓያል ዝኾነ ዘይምርዳእ ፈጢሩ ዘሎ ዛዕባ ኮይኑ ኣብ ዘለወሉ እዋን ሱዳንን ግብፅን ካብቲ ናብአን ዝመጽእ ማይ ኒል መጉዳል ከይህሉ ካብ ዘለዎን ፍርሕየን ምስታ ወናኒት እቲ ግድብ ዝኾነት ኢትዮጵያ ኣብ ምዝራብ ዝጸንሓ። እዚ ይኹን እምበር ሕጂ ሚኒስተር ሃብቲ ማይ ሱዳን ዝኾነ ያስር ዓባስ እቲ ሕጂ ኣብ መንጎቶም ሰለስተ ወገናት ክግበር ዝጸንሐ ዝርብ ፍረ ዘይተረኽቦ ብምዃኑ ሃገሩ ካብቲ ዝርብ ኣንሳሒባ ከም ዘላን እቲ ዝርብ ከዓ ሕብረት ኣፍሪቃ ተሓዊስዎ ብኸመይ ኣብ መንጎቶም ሰለስተ ወገናት ዘሎ ዘይምርዳእ ይፈትሕ ክጽዕር ይሕቶ ኣቕሪቡ ዝርከብ። ሱዳን እዚ ዝርብ ፍረ ይርከቦ የለን ኢላ ድሕሪ ምንሰሓባ ካብተን መዘራርብታ ዝኾነ ኢትዮጵያን ግብፅን ክሳብ ሕጂ ዝኾነ ዓይነት መግለፂ ዘይመጻ ዘሎ ኮይኑ ንሕብረት ኣፍሪቃ ኣብ መንበርነት ሒዛ ዘላ ደቡብ ኣፍሪቃ ከዓ ከም መንጎኛ ክትኣቱ ድያ ኣይኮነትን ክሳብ ሕጂ ዝተፈልጠ የለን። ኣብ እስራኤል ትማሊ ምሸት ካብ ሓማስ ዝተፈነወ ሮኬታት ኣብ ከተማ ኣሽከሎን ኣብ ህንጻታት ዕንወት ከስዕብ እንከሎ ነገለ ካብቲ ሮኬታት ከኣግየና ዕላምኡ ከይወቕዐ ከም ዝተኸላኸለት ኣፍሊጣ። ፖሊስ እስራኤል ከዓ በቲ መጥቃዕቲ ክሳብ ሕጂ ኣብ ሰብ ዝወረደ ጉድኣት የለን ክብል እንከሎ ሓይልታት ምክልኻል እታ ሃገር ግና ከም ግብሪ መልሲ ኣብ ሓደ መስርሒ ሮኬታት እዩ ዝበልዎ ህንጻ መጥቃዕቲ ክገብሩ እንከለዉ ኣብ ልዕሊ ካሊእ ኣብ መስርሒ ዝነበረ ህንጻ ከዓ ወተሃደራዊ ዕላማ እዩ ብምባል መጥቃዕቲ ገይሮም ከም ዘለዎ ኣፍሊጦም። ኣብታ እስራኤላዊት ከተማ ዝተገብረ መጥቃዕቲ ሮኬት ክሳብ ሕጂ ሓላፍነቱ ዝወሰደ ዝኾነ ኣካል እኳ እንተዘየለ መንግስቲ እስራኤል ግና ካብ መሬት ቃዛ ናብ መሬታ ዝፍኖ ዘበለ ዝኾነ ሮኬት ንሓማስ ከም እትወቀስ ስለ እትሕብር ነቲ መጥቃዕቲ ሓማስ ገይርዎ እዩ ብምባል ግብሪ መልሲ ሂባ ከም ዘላ እያ ኣፍሊጣ። ብሃገር እስራኤል ከም ግብሪ ሽበራዊ ጉጅለ ዝሕሰብ ሓማስ ኣብ 2007 ነቲ ቀንዲ መቐናቕንቲ ዝኾነ ፋታሕ ድሕሪ ምስዓር ቃዛ ዝተቆጻጸረ ኮይኑ ምስ እስራኤል ከዓ 3 ውግኣት ዝገበረ ኣብ ቃዛ ከዓ ብእስራኤል እገዳ ተገይሩሉ ዝርከብ ኣብ ቃዛ ኣብ ስልጣን ዝርከብ ዕጡቕ ጉጅለ እዩ። ኣብ ሕቡራት መንግስታት ኣሜሪካ ላዕለዋይ ዳኛ ግዝኣት ፔንሲልቬንያ ጠበቃታት ዶናልድ ትራምፕ እቶም ኣብታ ግዝኣት ብሚልዮናት ዝቑጸሩ ብፖስታ ዝተዋሃቡ ድምጽታት ወግዓውያን ስለ ዘይኮኑ ካብ ቁጽሪ ይውጽኡ ኢሎም ዘቕረብዎ ክሲ ዘይቅበል ብምባል ውድቕ ገይርዎ ከም ዘሎ ገሊጹ። እቲ ማቲው ብራን ዝበሃል ላዕለዋይ ዳኛ ነቲ ኣቆጻጽራ ድምጽታት ቁኑዕ ኣይነበረን ዝብል ክሲ መርትዖ ዘይብል ክሲ ኢሉ ነጺግዎ ከም ዘሎ ተገሊጹ ዘሎ ኮይኑ እዚ ውሳነ ከዓ ነቲ ኣብታ ግዝኣት ዝመርሕ ዘሎ ጆ ባይደን ኣብታ ግዝኣት ዓወቱ ርጉጽ ናብ ዝኾነሉ መንገዲ እዩ ክመርሖ። ኣብዚ እዋን ፕሬዚደንት ኣሜሪካ ዘሎ ዶናልድ ትራምፕ ነቲ ኣብ ፕሬዚደንታዊ ምርጫ ሃገር ዝወረደ ስዕረት መቕባል ኣብዩ ኣብቲ ምርጫ ምጥፋእ ነይሩ ክብል እኳ እንተተረኣየ ክሳብ ሕጂ ግና ንኽሱ ሰሚዑ ክምርምር ዝተበገሰ ዝኾነ ይኹን ቤት ፍርዲ የለን። እዚ ከዓ ዳርጋ ኩሎም ፈረዶ ኣብቲ ምርጫ ምጥፋእ ከም ዝነበረ ዘርኢ ዝኾነ ጭብጢ ዘየለ ብምዃኑ ነቲ ክሲ ነጽግዎ ዘለዉ ብምዃኑ እኳ እንተተሓበረ ዶናልድ ትራምፕ ግና ክሳብ ሕጂ ኣብ ዝተፈላለያ ግዝኣታት ክሲ ካብ ምምስራታ ይዕረፈን እዩ ዝርከብ። እቲ ፕሬዚደንት ከዓ ክሳብ ሕጂ ብስዕረቱ ዘይኣመነ ዘሎ ብምዃኑ እንድሕር ከምዚ ዘለዎ ቀጺሉ ኣብ ታሪኽ ኣሜሪካ ናይ መጀመርታ ስዕረቱ ዘይኣመነ ፕሬዚደንት ክኸውን ከም ዝኾነ እዩ ዝሕበር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።